ትፈልጡ ዶ፣ ዋላ እውን ፕረዚደንት ናይ ኣሜሪካ ኮንኩም እንተትምረጹ፣ ከም ምክልኻል ናይታ ሃገር፣ ዋላ እውን ምስጢራዊ መፋትሕ ናይ ኒኩሌራዊ ኣጽዋር እናመሓደርኩም፣ ዘይደለኹሞ በዓል ስልጣን ብሓንቲ ደብዳቤ ክትሰጉ እንዳኸኣልኩም፣ ንሓደ ውልቀ ሰብ ግን ክትንክፍዎ ከም ዘይትኽእሉ? እስከ ነዚ በዓል ስልጣን መን ምዃኑ ሓቢርና ንርኣዮ። ቅድሚኡ ግን ናብዛ ቻነል ዘዳለወልኩም መደባት ጠቓሚ እዩ ኢልኩም ተሓሲብኩም ሳብስክራይብ ብምግባር ደገፍኩም ክትህቡ እንዳተላበኹ ብሩኽ ምክትታል። ካብ 2017 ዓመተ ምህረት ጀሚሩ ክሳብ ሕጂ ኣቦ ወንበር ፌደራል ሪዘርቭ ኮይኑ ዝሰርሕ ዘሎ ጀሮም ፓወል፣ በዚ ሒዝዎ ዘሎ ስልጣን ቁጠባ ኣሜሪካ ናብ ዝደለዮ ኣንፈት ከማእዝኖ ዘኽእል ዓቕሚ ከም ዘለዎ ይፍለጥ። እዚ ማለት ኣብ ጉዳይ ኢንተረስት ሬት፣ ኢንፍሌሽን፣ ምምሕዳር ናይ መንግስቲ ባጀት፣ ፋይናንሳዊ ቅልውላው፣ ከምኡ እውን ምፍጣር ናይ ስራሕ ዕድላት ዝግበር ውሳነታት ዳርጋ ኣብ ኢዱ እዩ ክበሃል ይከኣል። እቲ ካልእ ፍሉይ ዝገብሮ ጉዳይ ግን ዝኾነ ፕረዚደንት መጺኡ ካብ ስልጣኑ ከባርሮ ዘይክእል ምዃኑ እዩ። እዚ ዝኾነሉ ምኽንያት ከኣ ኣብ ሕገ መንግስቲ ኣሜሪካ ዝሰፈረ ሓደ ቅዋም ስለ ዘሎ እዩ። እዚ ቅዋም ቅድሚ 90 ዓመታት፣ ማለት ብ1935 ዓመተ ምህረት ብላዕለዋይ ቤት ፍርዲ ኣሜሪካ ዝጸደቐ ኮይኑ፣ እቲ ሕጊ ዝኾነ ኣቦ ወንበር ፌደራል ሪዘርቭ ካብ ናይ ፖለቲካ ሰልፍታት ነጻ ኮይኑ ክሰርሕ ከም ዘለዎ፣ ከምኡ እውን ፕረዚደንት ናይታ ሃገር ክትንክፎ ከም ዘይክእልን ዝገልጽ ሕጊ እዩ። እቲ እንኮ ካብ ስልጣኑ ክእለየሉ ዘኽእሎ ምኽንያት እንተሃልዩ፣ ብፍቓዱ ክወርድ ምስ ዝደሊ፣ ኣብ ስርሑ ድኽመታት ምስ ዘርኢ፣ ኮንትራት ናይ ስርሑ ምስ ዘብቅዕ፣ ከምኡ እውን ብሰንኪ ውሳነታቱ ዓቢ ቅልውላው ናይ ቁጠባ ምስ ዝፍጠር ጥራይ እዩ። ነዚ ጉድለታት ገምጊሙ ዝውስነሉ ኣካላት ድማ ኣባላት ናይቲ ቦርድን ላዕለዋይ ቤት ፍርድን ጥራይ እዩ። ምስ ፕረዚደንት ናይታ ሃገር ስለ ዘይተሰማምዐ ወይ ስለ ዘይተደለየ ካብ ስልጣኑ ክስጎግ ግን ብፍጹም ኣይክእልን። ኣብዚ ግዜ እዚ ፕረዚደንት ትራምፕ ነቲ ኣብ 2017 ዓመተ ምህረት ባዕሉ ናብ ስልጣን ዘደየቦ ጀሮም ፓወል፣ ምስቲ ንሱ ዝደልዮ ፖሊሲ ዝኸይድ ቅልጡፍ ውሳነታት ኣይወስንን እዩ ዘሎ እናበለ ይነቕፎ ከም ዘሎ ንርእዮ ዘለና ጉዳይ እዩ። President Jerome Powell, do you have plans, or if you're back considering firing Jerome Powell, and what's your justification if you're thinking about this to do this? Well, he's too late. He's always been too late, hence his nickname, Too Late. He should have cut interest rates a long time ago. ትራምፕ ዝደልዮ ዘሎ ውሳኔ ብቕልጡፍ ኢንተረስት ሬት ክጎድል እሞ ውልቀ ሰባትን ትካላትን ገንዘብ ካብ ባንክታት ተለቂሖም ወፍሪ ክገብሩ ስለ ዝደለየ ክኸውን እንከሎ፣ ጀሮም ፓወል ብወገኑ እቲ ኣብ ዝሓለፈ ኣዋርሕ ዝተፈጥረ ናይ ታሪፍ ኲናት ሒዝዎ ዝመጽእ ጽልዋ ከይረኣኹ ኢንተረስት ሬት ኣየጉድልን እየ ብምባል እዩ። ምኽንያቱ ምጉዳል ወይ ምውሳኽ ኢንተረስት ሬት ብቐጥታ ምስ ሞርጌጅ፣ ሴቪንግ ኣካውንት፣ ምፍጣር ናይ ስራሕ ዕድላት፣ ስቶክ ማርኬት፣ ዓቕሚ ናይ ባጤራ፣ ከምኡ እውን ዓለም ለኻዊ ቁጠባ ዝተሓሓዝ ምስ ምዃኑ ብድፍኢት ናይ መራሕቲ ወይ ብስምዒት ዝውሰን ውሳነ ስለ ዘይኮነ። እዚ ጉዳይ እዩ ከኣ ኣብ መንጎኡን ኣብ መንጎ ትራምፕን ደይምስምማዕ ዝፈጠረ። ጀሮም ፓወል ናይ ስልጣን ግዜኡ ዘብቅዐሉ ኣብ ዓመተ 2026 ስለ ዝኾነ፣ ትራምፕ ንዓመታ ብኻልእ ንሱ ዝደልዮ ሰብ ክትክኦ ከም ዝኽእል ይግመት። ዋላ እኳ ካብ ሕጂ ጀሚሩ ብፍቓዱ ካብ ስልጣኑ ክወርድ ጸቕጢ ይፈጥረሉ እንተሃለወ፣ ሙሉእ ብሙሉእ ናይቲ ውሳነ ግን ኣብ ኢድ ጀሮም ፓወል ከም ዘሎ ይፍለጥ። We have a bad Fed chairman, really bad. If he would lower the rates, if he would lower the rates, and I tried being nice to the guy, it doesn't help. He's like a knucklehead. No, he's a knucklehead. Stupid guy. He really is. You know, each point, think of this, each point costs us $360 billion. ጀሮም ፓወል ኣብዚ ግዜ እዚ ወዲ 72 ዓመት ዘሎ ኮይኑ፣ ንዝሓለፉ 40 ዓመታት ኣብ ዝተፈላለዩ ናይ ኢንቨስትመንት ባንክታት፣ ሃገራዊ ፋይናንስ ዲፓርትመንት ዘገልገለ ኮይኑ፣ ብዘለዎ ተመክሮን ኣፍልጦን ኣብ ዓውዲ ኢኮኖሚ ምስ ዓበይቲ ኣውፈርቲ ዓለምና ከም ዝሰርሐ ይፍለጥ። ኣሜሪካ ኣብ ናይ ኮቪድ ግዜያት ንዝተሃርመ ኢኮኖሚኣ ንኽሓዊ ዝነኣድ ስራሓት ከም ዘበርከተ ድማ ክልቲኦም ምምሕዳራት ናይታ ሃገር ማለት ባይደንን ትራምፕን ይምስክሩ። ጀሮም ፓወል በዓል ሓዳርን ኣቦ ሰለስተን ኮይኑ፣ ካብ 20 ክሳብ 55 ሚልዮን ዝግመት ሃብቲ ከም ዘለዎ ድማ ይፍለጥ። ዝኸበርኩም ተዓዘብቲ ናይዛ ቻነል፣ ናይ ሎሚ መደበይ ነዚ ይመስል ነይሩ። ኣብ ዝቕጽል ከቕርበልኩም እትደልይዎ ትሕዝቶ ምስ ዝህሉ ኣብ ቦታ ኮመንት ግደፉለይ። እዛ ቪድዮ ጠቓሚት ኮይና እንተረኺብኩማ ላይክ ከምኡውን ሼር ምግባር ኣይትረስዑ እናበልኩ፣ ብሩኽ ቅነ።